كم روكيت من العلي توجيه كم سب زي كونه كم برديو زر طبطب بالمتيو أثر نايسب زي بلوسو كويننا مالك أب أموري زي رسعم كلته هتصاونتن حنت سبيتني زين أتي هتصان مريحنا شعات حدا شو متيا مريحنا شعات حدا أطوال نيرا وفا متيا وتقول داي ترأيو وموداتا بلايبل موداتا شجورا بلعتوا عين ساتكم إذا تلكم أتي سجام قال ملن تعرفوسي شجورا ساتليست بورلو أنا دنين عند حكم كوه له السون بانصارو نتزفس زنبره دمي يعبتو فاشا غيرو ياسر الله السو يحكمني نتزفس زنبره يعقت الله أنا خاب عبيو اتشنتنا ممكن صوت يفتلنا هنا جن كابي امصا كابتم حمشته نفس قتله تكبر دمص تخس نسمع سلام زخبركن تخاتلتي إيرتريان ميديا نيتورك كمي يالغم كابزا هدئتن سلاماويتن زخونت هاجر إيرترا زخبر سلامتنا نقدم كم قصتنا يتي بستفلالي تاريخ أو زعواتات إن مساكم لمون أبا أسر صعبناتو حدريزن زبله تاريخ أو زعبا حزنا لكم مسينا زلنا زي تاريخ أو زعبا زي انتهي يكاب تقول في صامتاتنا تاريخ ثورة إيرترا زحالفو أب حنت في الصامي تاريخ بمتقارنة نعا بعنقود كان على اللومي أب نفسه كف إيرترا وزيغا تقادل حزبا وقنبارن حفاش حزب إيرتران بفولي يتذكر في الصامي ناي وق سالينا ناي 70 كم دما فلما 70 زنبره أب ذكرتات تقادل حزبا وقنبار زي حسس في الصامي ناي تاريخ أو نعطي كاب توعلو كام ترف كوينو نزناس نتزي كستماقر زبقع تقادلينا خنعلل من ينسو ملؤ دحر بايتون سمون حبيرون بعلال نخاتيو بوغيرنا نما اخلنا يتعلال كنعتنا كشنا فلما نقعد حمزها سلام مرحبا هرايمو ملوسم من كنبل قبل ما حفشاوي دحر بايتخن قدلاو تمكرها كتعلنا غني الله مجمريا ملؤ شمي فتصوم غرز غير ولا جبريل بال ابسمرا او اخريات وليده زعبو ايه أتي وقت أتانا بقدل مخاطة انتوهينوها بشحن جاء تميتن 74 أما زازا مناي تعامت لك كمتي من سيرترا هجراو سمعتو غنفيلو أب صورة زواسا انزساتو فنزنبره درجة وهايو توديمنا درفون ما يمنتن ما يمنتن لا تملسنا اندا تملالسنا زدلي ابتغزيتي بدرجة ودفت أكلات بعض سوء المرأة سوء رزنا باي كم أبدرفو وي ما يدمنات كوينوم لنكاس عصونا يتودب زخوني يكون زدلي يوم نتفتات نمال نيرنا أبنات أبكتما درجة وهيو زنباب تحفاتي هنا دي مسرطون زد اليوم كنت منتينا أبنات مرف فاتلي سامنا مسالي شجرة زيتاتون كاب كتما نمسالهم قالوا نالباشي زي دققت نجارات زيو زكايد نيرو تازقة فأت قرب كبد بلد كم دق ختمان أخلت حينكا نوعهم نمبصح زقبر زنبره من الباشي نحنا أطلنا محمد تبهال أبشو لا تحنيت نوعو يتحن عفونديو سرنايدي زخونا خطاتا تحينو نازقين ناب درفا يكون ما يدمنات كتب تحت إذا حبيتي زخبره خستاينيرو لن السم بزور دو ومن قدي دك تخبابي خاب درفوديو خاب تخبابي زموتو يودو حيزو موتو نيرم لك تركبات كل جزء سطور سلازخونه نخيت فلالت وناتو من قدتاتون سلازلو تحنتي خمر راخبيت نتكمل لازمرنا نحنا أتحينا أبتا كورنر نايتا ناتحناي نقدفا فتم سعينهم كهدو نبتزدل لبطا زبطحو كا يموت أمو
እሶም ክመፁ ከለዉ ገሊኦም ኩፌት ትገበሩ ገሊኦም ኩፌት ዘይገበሩ መን ሎሚ ኩፌት ገይሩ ክመፃኩም ይኽብሉና ከለዉ ክልተ ድዩ ሰለስተ ኩፌት ዝገበሩ እንተመፅኦም ንሕና ብታ ኮርነር ነቐምጠን ኣእዱግ ጥዒኖም ይመፁ ብማዕዶ ንሪኦም ምልክት ሰላም ተባሂልና ንኸይድ ጭዒኖም ንኸዱ ንሕና ከዓ ብካልእ ዳይሬክሽን ኣብ ካልእ ማእዘን ንኸይድ ብከምዚ እቲ ዝካየድ ነይሩ ንጥፈታት ኣብቲ ባጋግሳ ናይቲ ሰውረናት ስምዒታት እቲ መንፈስ ናይ ምቅላስ መድረኽ ክሓድረና ዝበጋገስ ዝነበረ ከምዚ እዩ ኩሉ መንእሰይ ኤርትራ እውን ኣብቲ ግዜ እዚ ብደረጃ ዕድሚኡ ዝገብሮ ዝነበረ ንጥፈታት እዩ ቅድሚ ምስላፍኩም ከም ምእመን ዝግበር ዝነበረ ንጥፈት ልክዕ ከም ወሃዮ ተወዲብና ብደረጃ ወሃዮ ዝካየድ ንጥፈታት እዩ ኩሉ ግዜ ሴል ሳብ ሴል እቲ ወሃዮ እውን 7 ኣባላታ ነን ናይ ገዛ እርሳ ኣይተፈላለጥን ናይ ገዛ እርሳ 7 እውን ዘለዋ ማለት እዩ ብከምዚ ኣገባብ ዝካየድ ነይሩ ንሕዚ ነጭ ለባስ ኩሉ ግዜ ኣብቲ ከባቢ ነጭ ለባስ ናይ ደርጊ ወታደራት ወይ ሰራዊት ይንቀሳቅሶን ይከታተሎን ይቆፃፀሮን ስለ ዝኾኑ ነዚ ካብቶም ከምኡ ንመላለስ ነበርና ግርማ የማነ ዝበሃል ወዲ ኣኽርያ ይተሓዝ እሞ ንሕና ኣብታ ግዜ እቲኣ ንዕኡ ኣብ መርመራ ኣትዩ ካልኦትን ዝተተሓዙ ስለ ዝነበሩ ክንፍለጥ ኢና ካብ ዝብል ንሜዳ ንወፅእ በብኩርናዕና በብመንገድና ኣብ ድርፎ ምስ ተራኸብና ኣብዚ ምናልባሽ ካብቶም ምሳና ዝነበሩ ዝዝክሮም ሚርያም መንግስ ኣላ ኣብዚ መጓዓዝያ ናይ ጋራጅ ሓላፊት ፍሮወይኒ ካሕሳይ ባኮ ትበሃል እሳ እውን ኣብ ናይ ጋራጅ ሓላፊት ዝነበረት ሕጂ ብኩነታት ጥዕና ብደገ ዘላ ተክለ ሃይማኖት መድሃኔት ተክለ ሃይማኖት ጀማል ዓጣ ዝበሃሉ ካልእ እዮብ ተኸስተን ካልኦትን ዘይንፈልጠን እውን ነይረን ኣብቲ ግዜ እቲ ኩላህና ምትሓዝ ምስ መፀ ከይንተሓዝ ኢልና በብመንገድና ምስ ወፃና ኣብ ድንበቕ ኣብዚኣ ሕጂ እንታይ እያ ተጋጥም ንሕና ኣባላት ወሃዮ ናይ ህዝባዊ ግንባር ናይ ህዝባዊ ሓይልታት ኤርትራ እያ ንብል ግን ብግብሪ ገለ ካባና ካብቶም ውድባት ኢና ንበሃል ኣባላት ወሃዮታት ኢና ንበሃል ብውሽጠ ዘ ምስ ተጋድሎ ሓርነት ኤርትራ እውን ዝርክብ ዝነበሮም ነይሮም ክልተ ገፅ ዝነበሮም ሕጂ ንሕና እዚኣ ይንፈልጣን ኢና ንሕና በታ ናይ ሻዕብያ መንገዲ ኣብታ ናይ ሻዕብያ ስርዓት ጥራሕ ኢና ንኣምን ኢና ከዓ እቶም ካልኦት ግን ክልተ ገፅ ዝሓዙ ነይሮም ነዚኣ ንሜዳ ክንወፅእ ምስ ወረድና ሜዳ ይትኸዱን ኢኹም ክንከይድ ኢና ኣብዚ ብዙሕ ምሰሓባ ትኸውን እሞ ንሕና ብትሕቲ ፀላኢ ክንወድቕ ኣይኮንናን ፀላኢ ድሮ ነቶም ናህና ምንቅስቃሳት ዝፈልጡን ከም ናህና ኣባላት ወሃዮ ዝነበሩ ተታሒዞም ኣለዉ እዚ ንሕና ክንከይድ ኢና ኣይትኸዱን ኢኹም ንሕና ይተረዳእና ስለምንታይ ትኸዱን ኢኹም ዝብሉና ከም ዘለዉ ኣይፈለጥና ክንከይድ ኢና ኢልና ከዓ ንሕና ፀቒድና ኣብታ ግዜ እቲኣ ሓደ ሰብ ረኽበና እስኻትኩም ምስ ኣዋልድ ሒዝኩም ንስራን ትኸዱ ትብል ዘረባ ትመፅእ ከመይ ጌራ እዛ ዘረባ እዚኣ መፅያ ስለምንታይ መፅያ ኣይፈለጥና ካብ ውሽጠ ስርሒት ናይ ተጋድሎ ሓርነት ኤርትራ ዝነበሩ ከይፈለጥናዮ እዚ ጉዳይ እሶም ኣብ ተጋድሎ ሓርነት ገይሮም ብኡ ገይሮም ንስራኖም ንኸዱ መደብ ዝነበሮም እዩ ኣብ መወዳእታ ኣለም ኣርኣያ ረዘነ እምባዬ ሚኒስትሪ ምምሕዳር ዞባ ምምሕዳር ወልደንኬላ ኣብርሃ ናይ ሕጂ ስውእ እሱ ላዕለዋይ ሓላፊኦም ኮይኑ ብዛዕባ ናህና ጉዳይ ይዘራረቡ እሞ ኣብኡ ንሓድር መበል ካልኣይ ሳልሳይ መዓልቲ ኣይትኸዱን ኢኹም ስለምንታይ ኣይትኸዱን ሞተን ኣዋልድ እውን ክኸዳ ኣለወን እዚኣ ሕሪቲ ስቲፋኖስ ሽማ ጠቒሰ ጠቐስኮ እንተነ ሕሪቲ ስቲፋኖስ በለዛ እያ ዓዳ እነድድ ኣሎ ከዓ በለዛ ከመይ ጌራ ዓድና ንኸይድ እዚኣ ዓዳ እናህለና ነደና ናይ ትኻለኻ ከምኡ በቲ ይኹም በቲ እታ ውሽጥ እዘ ክፍትሹ ከረጋገፁ ክፈሊና ይከኣሉን መን እዮም እዚ መደብ ዘለዎም ስለ ዘይፈለጡ ንሓና ፀኒሖም ተን ደቂ ኣንስትዮ ግን ክኸዳ እየን ተባሂሉ
نبينا نفليما نحن حريتكم كم مسارح تقيمكم لامبر سخم كاب كل بوتاتات كلنا وهيتات عندنا وتم نفلت زولكا وهيتات تم كلوت كالو ግን ኩሉ ግዜ ሴል ሳብ ሴል ተኣሳሲሩ ስለ ዝኸይድ ገለ ካብቶም ሳብ ሴል ዝኾኑ እዛ ዳብል ፌስ ክልተ ገጽ ሒዞም ዝመፁ እዮም ሕጂ ነዚኣ እሶም ፈሊጦም ኣለዉ በዓል ኣለማርኣያ ሱ ኣለማርኣያ ረዘነ እምባዬ ፈሊጦም ኣለዉ መን እዩ ግን ፈልጥዎ ኣይከኣሉ መን እዮም እዚኦም ሲ ናብ ብመንገድና ገይሮም ናብ ተጋድሎ ሓርነት ኤርትራ ዳሕራይ ሱዳን ዝኸዱ ኣየነፀሩላ ነዚኣ ንምንፃር ሕጂ ካልእ መደብ ሚሒዞም ከምቲ ዝበልኮ ምስ ሄርሽሚት ፃዮልን ክኤል ተረዳዲኦም ንዓና ፈልዮም ሕጂ መደብ ስራሕ ተዋሂብኩም ኣሎ ሜዳ ሕጂ ትኸዱን ኢኹም መደብ በቢዓድኹም ክትከዱ ኢኹም ኣነ ንኣጋጣሚ ዋ ኣነሲ ዓደይ ኣነ ይኮንኩን ኣቦይ ኣይኮነን ኣቦ ሓጎይ እውን ኣብ ኣስመራ እዩ ዓደይ ይፈልጦ ርዳእኒ ግን ቤተሰብ የብለይን ኣነ ሓደ ካብቲ መማጎቲ ዝሓሰብክዎ ንኽኸይድ ኣይከውን እዩ ካልእ ቤተሰብ ናይ ዓድኻ ናይ ኣዴኻ እውን ኩሉ ክእል እንዲ ወሱስ ከም ዘሎ በል ናብኡ ክትከይድ ኢኻ በኋላ ሕጂ ኣጋጣሚ በዚኣ ሒዞና ናኒ ኣዴኻ ከይዲ ኣለዎ እወ ምክንያቱ ፈልጠ መንደፈራን ከባቢ ፅቡቅ ናትካ መደብ ኣቦኣል ወልደ ኣብ ገብረኣብ ሳንታ ዝበሃሉ ናብኦም ክትከይድ ኢኻ ስኻ ነቶም ካልኦትካ በብቲ ከባቢ ዓዶም ዝበሃል ደብዳቤታት ፅሒፎም እቲ ደብዳቤ እንታይ ተፃሒፉ ዊ ነቨር ኖ ዋላ ሓንቲ ይፈልጠን ኢና እንታይ እታ ትሕዝቶ ናይታ ፃሕፍቲ ምስ ወፅና ግን እዚኣ ሓንቲ መደብ ስራሕ ናይ ውድብ ስራሕ እዩ ኣብቲ ኾንኩም ስራሕ እዩ እዚኣ ከዓ ዓብይ ስራሕ ስለ ዝኾነ ክትከዱ ይከኣል እዚ ድሕርካ ዳሕራይ ክትሪኦ ከለኻ መፈተሺ ንዓኻ መን ኢኻ እንታይ ኢኻ ናይ ብሓቂ ክትጋደል ዝመፃኻ ዲኻ ወይቲ ካልእ ማንታ ሓሳብ ዘለካ ድዩ ንምርግጋእ ከም መንፊት እዮም ጥቆምልኩም ዘሎ መንፊት ትጥቀሙላ ነይሮም ኣነ ሕጂ እታ ወረቐት ተዋህበኒ ሒዘ ኣስመራ ኣትየ ገዛይ ካብኡ መንደፈራገ እታ ወረቐት እንታይ እትብል ዘላ ኣነ ይፈልጣኒ ዋላ እውን ኣጋጣሚ ኮይኑ ፀላኢ እንተረኺብዋሲ እንታይ እያ ካልእ ሕቶ እዩ ክፍ ኢለ መንደፈራ ከይደ ናብኡ በራኽ ዓደቀግነት ዳንዴር ገነት ዝብሎ ናብኡ ናይ ኣደይ ዓዲ ስለ ዝኾነ ቤተሰባ የሕዋታ ስለ ዘለዉ ናብኦም ከይደ ካብኡ እቲ ወልደ ኣብ ዘለዎን ገብረ ኣብ ሳንታን ዝበሃሉ ክፈልጥ ኣለኒ እቶም ናይቲ ከባቢ ክፍሊ ህዝቢ ወደብቲ ኣካላት ናብኦም ዳሕሪ ክንደይ ይኸይድ ረኽቦም ኣብ ዓዲ እንታይ ትበሃል ዓዲ ኣብኡ ኣለዉ ይብሉኒ ይኸይድ ታወረቐት ሂቦም ታወረቐት ሒዞም ኣንቢቦማ በልድሓን ሕጂ ስራሕ ስለ ዘለና ንሓደ ሰሙን ዝኣክል ኣብ ቤተሰብካ ኣበይ ጥዕመካ ፅናሕ ብሉኒ ኣነ ዓደቀግነት በራኽ ዝያዳ ዓደቀግነት ሓትነይ ስለ ዘነበረት ናብኣ ይኹኒ ድሕሪ ተወሰነ ግዜ ገለ ሰሙናት ገለ ይፅውዑኒ ይኸዶም ኣብ ዓዲ ኣብኡ ምስ ከድኩ በል ካብ ሕጂ ኒኖ ኣብዚ ኮንካ ክትሰርሕ ኢኻ ነቲ ንሕና ነካይዶ ንጥፈታት ናይ ምውዳብ ምንቅስቃሳት ኣብዚ ኮንካ ምሳና ክትሰርሕ ኣነ እኮ ይፈልጦን እየ ዝኸባቢ ተገዲደ እየ መፅአ እምበር ዝፈልጦ እኮ የብለይን ኣነ ዝፈልጦ ኣስመራ እዩ ካብኡ ተሪፉ ከዓ በታ ኣብኣ ትሰርሐ ዝነበርኩ ገይረ በዓል ኣለማርኣያ በዓል ረዘነ እምባዬ ስለ ዝሃቡኒ እየ እዚኣ ሒዘ መፅአ እምበር ናይ ውድብ ስራሕ ስለ ዝተባህልኩ እየ መፅአ እምበር ፈቃደኛ ኣይኮንኩን ንብሎም ሓን ስጋብ ንሕና ንሕብረካ ፅናሕ ይብሉኒ ስራሕ ኣብቲ ከባቢ ስኢልካ ምንቅስቃሳት ነይሩ እቲ ከባቢ ናይ ተጋድሎ ሓርነት ኤርትራ ስለ ዝነበረ ብዙሕ ክስታይ ኣይኮነን ድሕሪ ተወሰነ ግዜ ግን ኩሉ እቲ ክግበር ዝግባእ ምርዳእ ድዩ መፅናዕትታት ደም ወዲኦም ንዓይ ፀዊዖም ከማይ ዝኣምሰሉ ካልኦት ኣነም ዘይፈልጦም ኣኻኺቦም ሜዳ ኺዱ ትበሃል በዓል እዚ ዓዲገረድ ጌርካ ንኸበሳ ኮታ ንበዓል ወክዛግር መፂና ኣብ በዓል ወክዛግር ምስ በፃሕና ዓዲገረድ ዋላ ዓዲረጊት ዓዲገረድ ዝበሃል እዚ ናይ ድዋርባ መንገዲ ትኽልካ ብኡ ጌርካ ንበዓል እዚ እንታይ እዮም ዝብሎ
ناب بعل حمبرت جت كاخدك بعل عد جبراي قال ملا بوتات سم استايرنا ولا تقعد الحرن تيتراون رخنا نيرهم حطنا نيرهم بتيهم بتجن أبتا توهلنا خدنا أب كرنش مسبت إحنا بطلنا سلسته أنا بطلنا سلسته تقبلوا منا سقابز توسنا جزء خاء مسؤم أبتا أحدو من كأساس نيرنا مالتي دحري لك حدشتن كالن مسموتو تدام ميرنا هجين تعليم كتور دي ميلو تعليم أول كمان أو كذا غير بطولة سلس حلاف من سنحكم بعد برهة على خيم كم تاتي منيرهم بزح أفلطاتاتو نينبرنا راح تأخذوا ما أنا تم حلفتي سلومون جنين ولا نير مراح جانتا دي مراح مسرع تجزيتي بزحون أفلطاتاتو نيبلنا أنت راح مستم تجادلتي من قصاص أبدي أقدمي ناو خديجن أبتحرش شيء تعرش مسبت إحنا أبجزانا زتقمتو أبجزانا زتخريو دك تعرش شيء ركبوا ما ندي ودخل جملة إلا الله حندبت دبلات مت نتوم نايتقفل الهزبي رغيبة أسيء حد ودي بجهم أترفوا لي طولم تحن تصنحها تباهلو تقدمي بطلن ثلاثة مخادي مالتي حد ورح زخون كله سويزاتات قال من الله إذا متى ناو أصنح لي بجهم كل منوكم يسقى بذل على قليلة باتيهم باتقن دحر ورحي خبابي أبتم أنا بكرويتنا زنورو ندي ملئته ندي مفرش بالا وجزانا تغارين زنورة ناو نعدن سلزغنا مسأ ناو نقله ورحكون صنيح مالتي كاوغن نبذلكم نب كرانشيم أبوت أولن سلسته كله تأخاخي بخاء لتعليم سحلور مالتي عم تعلمكم شو مهميمة كنعلم كلنا جم نحنا أنا مسكالا أي نميل دبال قالوا أتون زين فلتم وريدنا هب تعليم نميل ثم ما نجوا سلزوهنكم مستندك نسيكم تعلموا لنا عايش تكون يرغب تواد هو بتي عدمتيس كتري أقولها هو زنا أسنا سلزنا أبتنا يدك نسيا تعليم المتخدوا لنا نحنا هايش مستعد مدي وقربعيتاتو نيرونا با مستقن سي نعلمنينا إلنا نأبي كابتي نايدك نستيا نهدب هو أبتنا عبيتي مهمة تقصر نخيد الصم يمولسنا كم زي دارجا خلت سلسة زي من اللاس كيرنا أمور داتا أبي منا حدا يخطم أولاتنا يتعلم زي منا تمالا لسو مخبيلو منا مستقن سي نعلمنينا إلهم انت أخوينهم قبيسنا من اللو مالدي شريفون دا ساقشو معلش يا أخو قدفوهم بس دلايم نبورو لهم مستمع بيتي يتعلموا بلنا نعلم مالتي مستمع بيتي تعلمنا تعلم ودينا ناي حدور حياتهم تعلم بقطتا ممدا بمص ابت موزع غزي انا نميل قالوتون كل غزي شعو بتي ممايو زمدب نيرو سولomon ملأك زبحال نحو كيدان ملأك سو أقاتامي دحراي مساج نبرئيو حو سولomon ملأك زبحال سو نرستي غلئي نيرو يطوع عمو سليس خادا حكمنا سورقتيخا غلملا نبل بتي سمعنايو حكيما بي مدب نا حكمنا خلد دلو ببو مايو سورقته حجي أنا يطوع ددحريو نمي الكاتوا ددحرين نحنا خا سورقته يرينا سولomon انتي دا وعندي مسخاينا مثلا مو كجرق معاتي بار سورقته تبلاد نوركن سخنك اقاق يخنولنا اب سورقته اتيخن مالتي سخنك اقاق يخنولنا بزي امسرت او توديفكم اما خلاي حكمنا ودب سورقته تمدينا مالتي كم حكاية أجار حكيم نخن مهار تمدينا مالتي وعلى من نيرو أبت علوت حلفتنا لا علوي حلافي في سايو ولا جبريل نيرو أبتحكمنا في سايو ولا جبريل نيرو تكزيتي ودو محتونو نيرو كم دكتور نقدر كاينا أمتينا بزوجنا تنا حكمنا مسرح
ኣብ ሰበርቀጠ ካብ ታሽዓይ ክፍሊ ኣብቲ ናይ ትምህርተዊ ንዓንተወያ ይጠቐስክዎን ኣኽርያ ኣዚለ ተማሂረ ካብ ቀዳማይ እስካብ ሻድሻይ ከዓ ኣኽርያ ክርስቲያን ዝበሃል ቤት ትምህርቲ መባእታ ሻብዓይን ሻምናይን እውን ኣብ 4 ኣስመራ ተባሂረ ካብኡ ቀዳማዊ ሃይለ ስላሴ ዝበሃል ታሽዓይ ክፍሊ ምስ ሓለፍና ኢና ንሜዳ እዚ ኩሉ መስርሕ ንወፅእ ማለት እዩ ሕጂ እቲ ሕክምና ቁሩብ ሰከንደሪ ስኩል ዝበፅሐ ብዓይነት ብዙሕ ካብ ከተማ ዝመፀን ምሁራትን ስለ ዝነበርዎ ደረጃ ትምህርቲ ካብ ታሽዓይ ክፍሊ ንላዕሊ ወይ ሰከንደሪ ስኩል ዝበፅሑ እዮም ንሕና ኢናቶም ዝተሓትና እምበር እቶም ካልኦት ዋላ ዩኒቨርሲቲ ለቨል ዝበፅሑ ነይሮም እዮም ኣብኡ ተማሂርና ማለት እዩ ድሕሪ ኣጋር ሓኪም ምምሃርና ንሓደ ዓመት ዝኣክል ናብኡ ኣገልግልና ምስ በዓል ሃይለ መሕጡን ብፍላይ ሃይለ መሕጡን ናብ ደብዓት ኣብ ዝንቀሳቐሰሉ ዝነበረ ነቲ ናይ ህዝቢ ደብዓት ህዝቢ እዞም ዝተዓቑ ህዝብታት ሕክምና ክግበር እንዳቦታት እንዳዴታት ተባሂሉ ዝኸይድ መደበር ዕቑባት ሰሎሙና ናብኡ ኣነ ምስኡ ሳንታ ሒዘውን ንኸይድ ነይረ እየ ስለዚ ብከምዚ ንሓደ ዓመት ዝኣክል ኣብ ሰበርቀጠ ኣገልጊልና ማለት እዩ ሕክምና ኣብ ሕክምና ዝነበሩ ኩሉ ግዜ ከም ታሪክ ኣብ ሓንጎለይ ዘይርስዖ ንውግኣት ኩሉ ግዜ ቀዳምነት እዩ ዝወሃቦ ነይሩ ንክፅጉኑ ተባሂሉ ዝመፅእ እቲ ውድብ ብዓቕሙ ኣሎ ዝበሃል ፈሰሲ ዝገብረሉ ጥሪት ኣጣል ኩሉ ክፅገኑ ተባሂሉ ዝከረኒ ንሕና ሓካይም ኮይና ኩሉ ተሰሪሑ ብጀካ ውግኣት ካልእ ኣይበልዕን ይበሃል ንሕና እታ ዓደስና ድያ እታ ካልእ በቲ ኩሉ ስታይ እንዳገበርካ ሕጂ በዓል ሃፀይ ወዲ ዋሻይ ዝብልዎ ወዲ ግርማይ ዝብልዎ ካብቶም ኣርካናት ማእኸልነት ጋንታታት ማእኸልነት ክስታይ ዝነበሩ ብቲ ግዜቲ ካብ ተዋጋኢ ሰራዊት መፅኦም ዝተወግኡ 607 ናይ ነቐፋ ከባባ ዝነበሩ ተወጊኦም ዝመፁ ስለምንታይ እዞም ሓካይምሲ ምሳና ዘይበሉ በቲ ሕክምና በቲ የፅርዩና ኩሉ እቲ ናይ ሳኒቴሽን ጉዳይ የማልኡልና ብካልእ መንገዲ ከዓ ኣሎ ዝበሃል ንክንፅግን ተባሂሉ ኩሉ እቲ ውድብ ዝቐረበልና ቀሪቦም እዳልውልና መዓዛዊ ምግቢ ማለት እወት ኩሉ ናይ ስጋ ነገር በሎ ገለ ኣብ መወዳእታ ክበልዕሎም ንሶም ተዘይበሊዖም ኣይንበልዕን ኢና ዝብል ሓደ ናይ ምቁዋም መንፈስ መፅእ ምክንያቱ እዞም ኣባላት ሶምሲ ተጋደልቲ እንድዮም ሶምሲ ይሃልኩ ኣለዉ እንዶ ሶምሲ ጥዕሩ ኣለዉ እንዶ ብሕክምና መዳይ ናይ ሕክምና መስርሕ እናማልኡ በቲ ከዓ ናይ ምግብና ናይ መደቀሲና ናይ ፅሬትና ኩሉ እዚ ስለምንታይ ግን ኣብታ ምግቢ በፂሕና ንፈላለየ ዝብል ሕቶ ተላዒሉ ከም ኢሽዩ ኣኼባታት ተኻይዱ እሞ ኣይከውን እዩ ዝብል መልሲ መፅዩ እሳቶም ከኣቶም ውግኣት ብሓይሊ ቃል ተቃውሞታት ኣርዮም መሪሕነት 7-1 መፅያ መሪሕነት 7-1 ትባል ነይራ ክፋዕ መፅያ እቲ ጉዳይ ተራእዩ መወዳእታ በል ኣይበል ኣብ መወዳእታ ጨጎራ ብልዑ ተባሂልና እቲ ስጋ ገለመለን ተሪፉሲ ጨጎራ ሳትሊስቲ ክበልዑ ኣለዎ ቀረብ ዋሕዲ ስለ ዝነበረ ቀረብ ዋሕዲ እቲ በቲ ሓደ ወገን እቲ ውድብ ነቶም ውግኣት ክፅገኑ ስለ ዝደሊ እቲ ዓቕሙን ሕፅረታት ክህልዎ ክእል ይኸውን እተን ቀረባት ከዋን ኣኻል ታሪፍ ኣይክኾና ንኽእላ በቲ ግን ባዕሎም እናሰርሑ እዚ ኩሉ ጨና እናሕለፉሲ ስለምንታይ ተባሂሉ ከም ውሳኔ ጨጎራ ብልዑስ ተመሓላሊፋ ብኸማ ተግቢራ ሕጂ ካብቲ ተግቢራ ካብቲ ሓደ ኣብቲ ናይ ገድሊ ግዜን ኩነታትን ምክንያቱ ሽግር ዝፈጠሮ ሕፅረት ዝፈጠሮ ጥራሕ ነቲ ዝምልከቶ ኣብ ዝምልከቶ ንምሃብ ተባሂሉ ብሓልየት እዩ ብካልእ ምክንያቱ እውን ኣይኮነን ብተዛዋሪ እውን ነቲ ዝነበረ ፅኑዕ ዲስፕሊን ናይ ሰውራኻ ትገልፅ ዘለኻ ካብኡ ናብ በራጊድ መዓዝ ተመዲብካ ሽዑ ኣብኡ ናብ ብርጌድ ሽዑ ዘበነ ቦጠሎን እንዲ ነይሩ እዚ ንዛረበሉ ዘለና ዘበነ ቦጠሎን ስለ ዝኾነ ካብ ቦጠሎን ናብ ብሪጌድ ምቋም ክመፅእ ከሎ
كاب سبر قطه حكايم ناي حيلو خينا تمدبنا مقام بريغيدات كونا والله ابزي منالباش ذكرهم نوميال تسوي ومساي تعلم مساي كل الدوله تسوي نوميال ون مذكرتا وديون نوميال اوصيل الله نوميال حدا امناي سليمان زبحال ل58 زنبره تسفا قابر زبحال كتا وزحت شعورنا بحيلتات كيدنا بريغيدات كتكون كلها كم حكايم كنا خينا شو انا بريغيد 4 33 كا تمدي كم حكيم حيل تمدي بريغيد 4 بطولن 3 هو بريغيد 4 بطولن 3 حيل 33 بطولن من تنحك ازاز شو بدرجه بريغيد ماخلنت بريغيد ولدنكيل هايله مكتل تخلى عندهم حج بريغادر جنرال بسالساي كا كم كوميسار ستيفانوس برونو امباسادر اب جابان زلو زيهم درجه بريغيدي درجه بطولن ها ازازي بطولني تخلاب مبرهتو بايناك بريغادر جنرال ابناي سمينا ورأس حل بحدقة مكينة استسوى كلتشان 14 مبل 30 عمت ناي وقاو از مخبر از انقاطع حدقة على مانيل هانجما بريغادر جنرال بس بعد لسو استسوى السو ما اخلت وطولنا بايناك نيرو كالاي اب سحرت استسوى بره باتا بوليس مولا زينيرو كالاين فايناكس نبره هو كوميسار تغطاتل ميلا بطولن مالتي درجة حيل خا ما اخلنت حيلنا اغواي دبساي اشي يا مكاننا نقولوا نحنا ابزقون نتفتات زكايدو اب كل زكايد نتفتات كينات يكون خالق مسن كلن ايدو خمزي ايلو يا مكاننا ولا زغيدي اجي خاطم نخبرهم نفطوم مرحتناي بخلاي درجة كون كوميسار حيلخا حجي بريغادر جنرال ازاز از ماكل زلو بصاي تخله فلاي مانجسي تخله مانجس دو تخله فلاي مانجس ازيهم هيوتنا يتاخديهم نحنا كم ناي مجمريا ابتوغا سراويت ساتنالون كم مرحتنان نخبرهم بصتنا كل يوم معنا نيرم بفلاينا انا بفلاي مس تعدمدي ولا خلو وعي عبدو كنا خستاي نقبر ببصاياوي منفسن باباتاوي وي اياتاتي كوينم بزح زالين زغبر نور زحبكونا زنور ابي زني حد كذا بركيزيا نو شعو كاي تقوم دلا بريغيد شعو بريغيد 4 بارتي نو خيت مدبكو تخليت غيرنا اذا بريغيد زي اختكم كلاكو اذن بوطولون تات نبرا شدشمتي شوعتن بوطولون شوعته بوطولون ربعته كاب كله تحنافيصا كل زن بريغيدات 23 كوصا خلوا بريغيد 4 شعيا قيما نحنا 5 اينا نقوم دلنا مالتي هذه ابتزول بخاتم مديبه 433 هنا مالتي صبو تقدلاي فصوم غرز غير ولد جبريل تي تاريخ ازي سنسلتاوي حدا بحدا ون كله زحلف كاي ونويح غعزو تاريخ ابكال وان بزرزر كموصينا لو ممكن كمزي ابمطو مدبنا تخاتلتنا انكس بلا ابتا فليت فصامي اب تاريخ سورا ايرترا بفليت تقس فصامي سالينا اباي خاتعلنا ابريغيد 4 كوين كخون كله تواسي خايو فصامي سالينا فصوم بخميس تنتنا ذا فصامي دا دوس كف زخري ايرتراو زلا فلي حلاقه زفترت فصامي سالينا غراچو سالينا كبال كله فلاي تقادلاين حفايز بنان زلو بسراور ناي زخري زقسقسي اب حدش ولدناون بو ملصر تاريخ خوشت الله فصامي سالينا بخمي خاتتنتنا بخمي خاتقلصو انت خاتاتلت ايرترا ميدان يتورك يوا همزي زبلكايو ناي سالينا فليو نخت قلصون انا خبيدي نعي لا عقميو مغنياتو سالينا
كم مصاصنا عن توي زبلنا بريغيد 4 كمين نيرا بين متيا ابتي قرم ألم تكيئة سالينا 77 زتدرست متحف بزرزر أو قريب سلازلو أو نحريت من لسلو مغنيات يلان سالينا جن أتي أقات أميتات ناي سالينا تزخف مرات تزلع عليه خبلو زخل مغنياتو أب سالينا زنبرو خناتات مجمريا كاب شحن حدن كيلومتر ناس مرة 100 حدن مالتي قلص نبعل تبال جبر تبا أو تزتخفلي مسواتي بزرزر بوزحيو تزعبي قلسي أو تهايدو مشنا فورتو مسو تأساسي رزخيت سنسلتاوي قادماوي عردتاتي بفلاي أبتا ناي سالينا ناي حلنا أثوكي رخزاربكن تزلع على خسارات خسرنا جبر تبا نمحس زتخايدة أو خندي مرحتي مسارع رحت قالتات كفيلنا كابزو قتلنا دحرتي نوح قالسي مرات بخلو تقات أمخاء سمهر بجزء نتاري خاون خرور ما تحيد الله ماي كتراوي له زي تخيل درق كل نجاراته أبزي تجادلي نحين حبون حلنا نايموجا منفصل زنورين بر كم سبكون كاختري أخو الله حجي بتحمي زي نور هيوتي تجادلي زي نور هيوت ناخدئيو أب نور أمسينا مالتي أبزي ناي جوجر تبا سجيركا كله خدكيد كلها كابتن عي عندي دسكح كحنن أب حنقليا وأمري زغريزو زلون ولاون كمر استسالينا ويبات أخل حال كله جيل زبلني نايت قلائي دبدابات زي تأدنا سلازنا برا باتعون أتي أسرار حنايت كزاوتي بركة سلازخونه زخونه عينت برت تتوكيسو رمع زبلن دجلعني أب أمري زي رسعم كلته هتصاونتن حنت سبيتني زين أتي هتصان كابتي جلاد نايتي جزا لوح أب كوبدو لك كم سكيجو تشغيل لصاني حني تحدون أب سلفو تا سبيتون بتمساسالي بقبدا أنا حكيم سلازنوركو زبزب إلنا ناخدنا أويات كسمع كلها نقر من قدها كل جزء نتهزبه خطدحن نتي مسرح ما يتقينات ختكايد رجيت كام كتكايد سلا زي تخل كألي نتهم كله تقول أب حيلي مزح كوتشيو تزنبرنا شعو حنت تاخن قبران نخل جنين كانت تفسس النبر دم جنين تام حلافي نايتهم كلتها تصاونتي بخمو نايتها سبيتمو بتماساسالي بحيلو تينه نحنا قلنا من قدنا قتلنا أنا من الواشتي هتصان شعو خاوم فنتت مسفلاون تسرر كوين يسمعنا مغنياتتي لوح وشتي آتيو أب معناته درجة حيلي بحيلينا شعو خاو أب كنافات ياخذ لها ترى خمي غيركا تاتنفاس تدحنا إنبر كال مسؤول أساسيرو تقبر له زلع الحكمنا ونتفتاتون يلا تم قدام يريدي ترحيب دين جنينا خدنا زون حدا بسلانا يتقيناتي إذا حجين جزاء بسو ناي تقينات صقم ناي مجزأتي صقم طلعتي أبلع لي الصورات راجع يكونس أبلع الحزبي مهتاونتي أديتات كم زيو ناي سمهر ناي باطع خناتات كبيدي بتعم خبيدي تقول زسكحك الجي خبتن كم تذكره أو حنقوليك جيل دبلاني ناي زم هتاونتي فلاي هتاونتي قلعتن أدن ولدهم سدرا بيتهم يلون كلها فحفح إلى أنيرا كم يجرم تايكوينهم ولا حنت نحنا نقول مثل ذواتلنا دحريو توصيتهم إزخوا لايك اللي نبي كتيلكم شو تخيلنا سالينا قطنا هنا خدا ناو كل جزء ندفعنا نصلي ناخذ كبنا هنا ناب سالينا خدنا أبزي أتي أهدنا عريت اللوز نبره
እና ሚካኤል መንገዲ ባቡር ኣብዚቲ ካልኡን እቲ ናይቲ ህዝቢ ባህጊ ጽምኣት ናይ ተጋደልቲ ዝነበሮ ዝከረኒ ሽጋራ ከም ልብኻ ዚሮትማን ይህቡኻ እዞም እንዳድኳናት ገለ ይቕብሉኻ ዝኾነ ተጋዳላይ ሽዑ እንዳሰተየ ዘብዘብ እንዳበለ ኸይድ ካልኡ እንደ ዝርስዖ ብገለ ብፍኒስትራ ወፅአን ስፓጌቲ ፓስታ ዝቐበላና እንዳበላዕና ዘብዘብ እንዳበልና ዝኸድናሉ ጊዜ እውን ነይሩ እዩ እዚ እቲ ህዝቢ ደገፉ ትጽበየ ዝነበረ ሃንቀውታ ተጋደልቲ ኣትየሙልና ኢሎም ንሕና ግን ኣብቲ ግዜ እቲ ነብስኹም ኣድሕኑ ምክንያቱ ደብዳባት ናይ ጸላኢ ቀጻሊ ስለ ዝነበረ ከምቲ ዝበልኩ ዓንተወይ ባራካን ልሑን ስለ ዝኾነ ከዓ ውሕስነት ዘይብሉ እዩ ክውሕስሉ ዝኽእሉ ቦታ ካሃድሙ ከም ዘለዎም ነብሶም ካዕብቑ ከም ዘለዎም ጥራሕ ኢና ነገርና እዮም ንኸይድና እዚ መወዳእታ ኣብ ናይ መስመር ናይ እንዳ ሚካኤል እቲ መንገዲ ባቡር በፂሕና ኣብዚ ስጋብ ናይ ተበገስ ጊዜ ዝበሃል እኹል ምድላዋት ስላ ዝግበር ስጋብ ላዕሎት ሓለፍቲ ነቲ መስርሕ ናይቲ ኩናት መስመሩን ኣጋቡን ቅጥዕታቱን ከትሕዝዎ ጊዜ እውን ኮፍ ኢልና ቅድሚ ተበገስ ምባሃልና ካብተን ደይርስዐን እቲ ክንኣትዎ ንኽእል ግራት ጨው ሳሊና ማለት እዩ ዝሰክፍ ኩነታት ስለ ዝነበሮም ወይ ዝተረድኦም ክኸውን ይኽእል ኩሉ ሓደ ነፍሲ ወከፍ ሰብ ስሪኡ ይቁረፅ ተባሂልና ስሬና ቆሪፅና ኢና ሓፂር ስረ ነዊሕ ስረ ዝነበረ ኩሉ ሓፂር ስረ እቲ ሽዳና ገለመለ እውን ከነትርሮን ክነኣስሮን ከም ዘለና ተባሂሉ እዚ ኣብ ሰልሚ ጨው ሰሊና ከይወሓጥ ከይወሓጥ ናብኡ ከጋጥም ዝኽእል መሰናኽለታት ዕንቅፋታት ንዑን ምብዳህ ተባሂሉ ዝተገብረ እዩ እዚ ከምዚ እዩ ነይሩ ሳሊና ተበገሱ ምስ ተባሃልና ኣብዚ ክርስዖ ዘይደሊ እውን ገለ ፍጻሜታት ኣሎ ምናልባሽ ኣብቲ ግዜ እቲ ካብ ተጋድሎ ሓርነት ኤርትራ ተጋድሎ ሓርነት ኤርትራ ተቃዊሞም ብሽንፋሉሉ ዝፅውዑ ኣባና ዝመፁ ብዙሓት እዮም ነይሮም ኣርካናት ናይ ብሓቂ ተጋደልቲ ልዕሊ ዝኾነ ከዓ እንታይ እዩ ተጋዳላይ ህዝባዊ ግንባር ከምቲ እሶም ዝርድኦ ዝነበሩን ዝውሃቦም ዝነበረ ሓበሬታን መምርሕን ዘይኮነ ብኣንጻሩ መራሒኡን ተመራሒኡን ዘይፍለጠሉ ኩሉ ሓደ ብሓባር ኣብ ስራሕ ኣብ ኩናት እዚ ምርኣዮም ንዓሎም ካልእ ስምዒታት ዝፈጥረሎም ትውፊይ መንፈስ ናይ ተጋዳላይ ትውፊይ መንፈስ ናይ ተጋዳላይን መሪሕነቱን እዚ ንባዕሉ ሓደ ካልእ ስምብራት ስምዒት ገይሩሎም ካልእ ኣነ ዝከረኒ ናብኡ ምሕረት ትበሃል ነይራ ካብኦም ዝመፀት ምሕረት ኣባና ተመዲባ ካልኦትን ነይሮም ምሕረት ሕጂ ካብተን ዝረኣያና ና ኣርካናት ደቂ ኣንስትዮ እታ ግዜ ፀቢባታ እምበር ሓያል ዝነበረት በቃ ብትምክሕቲ ብኒሕ ብሓቦ ኣነ ክስዋ እንተኮይነ ኣብ ግንባረ እየ እናበለት ምሳና ኣትያ እዛ ምሕረት ሕጂ ክንቅፀለልካ ኣብቲ ዳሕራይ እንታይ ኮይና ከመይ ኮይና ክንገልፆ ኢና ካብቶም ኣባላት ናይ ፋሉላት መፀት እያ እሱ ጥራይ ዘይኮነ ሓደ ኣባል ደርጊ ንሃይለ ስላሴ ነቲ ስርዓት ዘውደቐ ደርጊ እዩ ደርጊ ከዓ ብኣወዳድቡ ንኡስ ደርጊ ገለ እናበለ እውን እናቱ መሳልል ኣለዎ ሓደ ኤርትራዊ ምልምል ወታደር ኩሉ ግዜ ክዝክሮ ዝደሊ ናባና ተመዲቡ ኣባል ንኡስ ደርጊ ዝነበረ ኣባል ንኡስ ደርጊ ዝነበረ እዩ ሕጂ ማዕረፍ እንደይ ኣብቲ ሚሊታሪ ሳይንስ ወይ ኣብቲ ወታደራዊ ሓይሊ ቦታ ከም ዝነበሮ ኤርትራዊ ስለ ዝኾነ ግን ክጋደል መፅኡ ናሕና ኣብቲ መስርሕ ስለ ዝነበርና ናይ ሳሊና ምእታው ስለ ዝነበርና ብዙሕ ሌላ ከይገበረ ከሎ ቦምባ ኣርብጂ ተሰኪሙ ከም ከላይ መድፋዕጂ ናይ ኣርብጂ ማለት እዩ ቦምባ ተሰኪሙ ቀዳማይ ግራት ሳሊና ኣነ እውን ከም ሓኪም ሳንጣ ተሰኪመ ምሳይ እናኸድና ከለና ኣብቲ ቀዳማይ ግራት ሓሊፍና ኣብቲ ካልኣይ ግራት ክንበፅሕ ከለና ካብ ዝተፈላለየ ኩርናዕ ዝተፈላለየ ረሻሻት ዝተፈላለየ ዓይነት
ኣፅዋሪቱ ኮሰና ስለ ዝነበረ ንሱ ተሰኪማ ዝነበረት ኣርቢጂ ብጎኒ ተሃሪማ ናይቲ ቡምባ ኣርቢጂ ተተኪሱ ልክዕ እሱ ከም ሮኬት ንላዕሊ ተወጪፉ ከም ሰብ ዘይኮነ ከም በረድ እዩ ዘርጠብጠብ ኢሉ መፅኡ ኣሰር ናይ ሰብ ዘይብሉ ስውእ ኮይንና ማለት እዩ እዚ ካብ ንሱ ደርጊ ዝተሰለፈ ተጋዳላይ እወ እሱ እንደ ዝብለካ ዘለኹ ኣርቢጂ ቦምባ ኣርቢጂ ከም ካልኣይ መድፋሕጂ ተሰኪሙ ምሳና ኣትዩ ኣነ እውን ኣቦነይ ስለ ዝነበረ ሓኪም ስለ ዝነበርኩ ሳንጣውን ክልቴና ሳንጣ ሒዝና ማለት እዩ ስናይ ኣርቢጂ ኣነ ናይ ሕክምና ኣብዚ ግዜ እዚ ሕጂ ብኩሉ ኩርናዓት መጠና ስለ ዝነበረ ጠያይቲ እሱ ነታ ተሰኪማ ዝነበረት ቦምባ ኣርቢጂ ስለ ዝተሃርመት ልክዕ ከም ሮኬት ንላዕሊ ተወንጪፉ ናይቲ ቡምባ ኣርቢጂ ምብራዕን ምቅፃልን ንዕኡ ላዕሊ ሰዲድዎ ካብ ላዕሊ ከም ሰብ ዘይኮነሲ ከም በረድ እዩ ኣካላት ጥብጥብ ኢሉ መፅኩም ከም በረድ ልክዕ ከም ሰብ ዘይኮነስ ከም በረድ እዩ እዚ ሕጂ ካብ እቲ ኣብ ተዘክሮ ናይ ሳሊና ምረት ናይ ሳሊና ማዕረክ እንደይ ምዃኑ ካልእ ብዙሓት ብፆትና ሓኪም ኮንካ ላዕልን ታሕትን እናበልካ ንገለ ኣብቲ ናይ ካናለ ከምዚ ጌርካ ክትሕክም ኢልካ ድንን ኢልካ ስኻውን ንባዕልኻ ክሳይኻ ክትሕክም ኢልካ እናኸድካ ረዘነ ተኽላይ ዝበሃል ኮሚሽነር ጋንታ ተማሃራይ ሳንታ ፋሚልያ ዝነበረ ናይ እታ ሓይልና ኮሚሽነር ጋንታ ዝነበረ ካልኦት ኣለዉ ኩሎም ናይ ኣጋጣሚ ናቱ ከም ተዘክሮ ዝያዳ ዝክራ ከምዚ ኢለ ኩነታቱ ክፈልጥ ኢደይ ኣልዕል ተበልኩ ኦኬ ለገብር ስለ ዝነበረ ናብስተ ዓይነት ኣልዒለ እያ እዚ ሕጂ ካብቲ ናይ ረዘነ ተኽላይ ተዘክሮ ከምቲ ዘልኳ ናይ ንኡስ ደርጋ ኣባል ካልኦቱን ሸንዓድን ረዘነ ግን ከምኡ ክትገብሮ ከለካ ተሰዊኡ ዘሎ ተሰዊኡ ኦልሬዲ እቲ ካናለ ተሰዊኡ እኮ እዩ ኩነታቶም ክንፈልጥ ኢልና ኢና ንሕና እውን ንባዕልና እኮ ውሕስነት ብዘይብልና መንገዲ ኢና ንኸይድ ምክንያቱ ዝኾነ ይኹን ፀላኢ ብተመልከተለይ ዝሃርመካ ነይሩ ኣብኡ ኮንካ ዋላ ሓንቲ ክትገብር ኣይትኽእልን ኢኻ ምናልባሽ ድኾን ናይ ሕልና ወይ ኣብቲ ግዜ እትሲ ኣድሕኖ ድኸውን ኢልካ ዝሓስቦ ኣካይዳ እዩ ነይሩ ስለዚ ካብቶም ዝመረሩ ዘበሉ እዮም ካልእ እውን ኣጋጣሚ ኤፍሬም መለስ ዝበሃል ኣባል ናይ ሃንደሳ ኣብዚ ማዕጥቑን ገሉኡን ተወጊኡ ፀንሓኒ እሱን ሓኪም ኣገር ሓኪም ናይ ሃንደሳ እዩ ኣነ እናኸድ ከለኹ ተወጊኡ ምፀንሓኒ ንዕኡ ክሕክም ንባዕለይ ኣብዚኣ ግንባረይ ተሃሪመ እዚኣ ልካ ናይ ሳሊና ኣብቲ ግዜ እቲ ግን ሙቆት ስለ ዝኾነ ደም ደዋ ይብለልካኒ ስኢሉ እዩ ዝፈስስ ካባይ ግን እሱ ዝኸፍአ ክብድ በለ ማሕረምቲ ስለ ዝነበሮ ኣነ ደኒነ እንዳሓከምክዎ ከለኹ እሱን ብኣንፃሩ ነቲ ዝፈስስ ዝነበረ ደመይ ይዓግቶ ፋቻ ገይሩ ይኣስረለይ ከምዚ እናገበርና ንስኻ ትሕክሞ ንሱ ይሕክመካ እሱ ይሕክመኒ ነቲ ዝፈስስ ዝነበረ ይዓግተለይ ኣነ ከዓ ብዓብዩ ስሪኡ ተን ዝበልኩ ቀዲደ ይሽፍነሉን ነቲ ቆልዓ ካብ ነቲ ምስ ወዳኩ ናብቲ ቆልዓ እቲ ኢዱ ተሃርመ ናብኡ ደየድልየኒ ብድድ ኢለ ከይድ ከለኹ ከዓ ንዓይ ተሃርም ኣለክ ምሕኩልተይ ኣብ ሳሊና እዩ ዘሕጂ ናብ ሳሊና ምሕኩልተይ ተሃሪመ ተደርቤ ኣይ ናብቲ ቆልዓ ከይድ ኣይ ነብሰይ ክሳገብር ኣብኣ ተፀቢና ኣዝዩ ከቢድ ደብዳቢ ነይሩ መዓት ተኽሲ ናይ ደቀቕትን ረሻሻትን እዩ ነይሩ ቁሩብ ተፀቢየ ወላ ሓንቲ ዝመፀኒ ማህረምቲ ስለ ዘየለ ተረጋጊየ ነታ ሳንጣ ይስሒበ ባዕለይ ሓኪም እዮ እንታይ ሽሙ ነብስኻ ባዕልካ ሓኪምካ ኣብኣ ተፀቢና ድሕሪ ተወሰነ እዋናት ሕጂ ብሂወት ኣሎ ኮሎኔል ፍፁም ገረዝጌር ሓኪም እዩ ነይሩ ናይታ ሓይሊ ሓር በዚቱ ከዓ አንስትኒ ዝፀረርታ ናይ ደም ነይሮ ሓር ናበል ደም ለኻ ክሕክመካ ደለለ ንዑኻ ብድቁሰይ ከለኹ ሓኪመ እዮ ኣብዚኣ ወቅቲ እዚኣ ባይና ኩነታትና ክከታተል ይመፅእ እሞ ኣነ ዓጢቐያ ዝነበርኩ ቡምባ
ፊያስኮ ንብሎ እዚ ቡምባ ራሽያ እዩ ቡምባ ሩስያ ንብሎ ብዓበየ ልካ ከምዚ ናይ ፊያስኮ ቅርፂ ዘለዎ እዩ ኣትልዓታ ብጥይት ተሃሪማ ፀንሕ ኣነ ደኒነ ኣይፈለጥኩን ጥራሕ ናይ ሕክምና ጉዳያት ጥራሕ ደማለ ነይሩ ባይና ክመፅእ ሪኣ ስንብድ ካታተለና ይመፅኡ ኩነታት ክፈልጥ ይመፅኡ ኣጋጣሚ ግዛ ቡምባይ ኣብ ዕጥቀይ ኮላ ሪኣ ያ ካልእ ሳዕቤን ከይምፀት ኮላ ካብ ዕጥቀይ ፈትሑ ኣብ ትግራት ሳሊና ይድርብያ ማለት እዩ ምክንያቱ ናልባሽ ተላዓታ ተወጊኡ ስለ ዘሎ ገለ ኣጋጢሙ ናይ ምብራዕ ከይፍጠር ተባሂሉ ንውሕስነት ደርቢው ማለት እዩ ካብ ነፍሰይ ኣይረኣኻን ዲኻ ወይ ረኣኻን ከምዚ እንዳፀኒሐ ይብለና ማለት እዩ እዚ እቲ ሓፈሻዊ ኩነታት ናይ ሳሊና ፍሉይ ፍጻሜ ኣብኡ ግን ተጋዳላይ ፍጹም ገረዝጌር ኣብዚ ውግእ ሳሊና ኣብ ትሕቲ ዝኾነ ይኹን ኩነት እናኽዝከር ዝደምም ፍጻሜታት ናይ ታሪክን ናይ መስዋእቲ ኩነታትን ናይ ስንክልና ኩነታትን እዩ ዝዝከር ክሳብ ከም እትጠቕሱ ዘለካ ተጋደልትና ምስ ተሃርሙ ዝኣንቅልጡፍ ረድኤት ምስቲ ፅንኩሩ ኩነት ተሰውዮም ብብዙሕ ባሕሪ ፀንበለል ዝብሉ ነብሩ ኣብ ግራት ጨው ማይ ጨው ሳሊና ነይሩ ዘስካሕክሕ ፍጻሜ ነዚ ወለዶ እዚ እውን ክተርፍ ብዘለዎ ኣዘናትዋ ክተዕልሎ ምስኪ ዝተወግኡ እውን ዝኣንቅልጡፍ ምልዓል ክቁንዘቡ ፀኒሖም ክሳብ መሬት ዝመሲ ተፀቢኻ ዝነበረ ቃንዛታት ተፃዊርካ ዝተሓልፈ መሪር ኩነት ናይ ብቀንዱ ብታ ፍጻመ ናይ ወርሒ ታሕሳስ 77 ስለ ዝነበርከ እስከብቲ ፅንኩር ኩነት ናይ መስዋእቲ እንዳኣተኻ ፀንበለል ክብሉ ሰማዕታት ኣብ ቅድሚኹም ምሳኹም ሽዑ እነበሩ ብፆት ኣብ ሓደ መዓልቲ ብኣማይ ዝቁፀሩ ጀጋኑ ተጋደልቲ ክስውኡ ኣብ ማይጨው ፀሊላ ፀንበለል ክብሉ ናብቲ ናይ ሽዑ ዝኽሪ እናተመለስካ ሕጂ እንታይ እዩ እዚ ዝበልካዮ ኣብታ ግዜ እቲኣ ዋላ ሓንቲ ዝኾነ ኣማራፂ የለን ትገብሮውን ነገር የለን ኣነ መዓስ የኽም ትናቶም ዕጫ ዝረክብ መዓስ የኽም ምራኦም ዝወድቕ ኢኻ ትብል እምበር ንውግእ 100 ካብ 100 ሓኪምካ ኣልዒልካ ኣብቲ ዝምልከቶ ረድኤት ዝረኽበሉ ቦታ ኣይትወስደን ኢኻ መዓስ ይመሲ ፀላም ከደኖ ተጠቒምካ ጥራሕኻ ክተልዕሎም ትኽእል በቲ ትሰምዕ ዝተወግአ ዝቁምዞ በቲ ከምኡ ኮታቲ ህሞትሲ ንባዕልኻ እውን ናይ ግዜ ሕቶ እንተዘይኮይኑስ እስኻ እውን ከምኦም ምዃንካ ነብስኻ ኢኻ ተእምና ካልእ ኣማራፂ እውን ስለዘየለ ምክንያቱ ብዝኾነ ይኹን መንገዲ ፀላኢ ብትመልከተለይ ስለ ዝሃርብ ንስኻ እውን ንቅድሚት ክስክመሉ ትኽእል ኩነታት ስለዘየለ ንድሕሪት እውን ክትብል ስለዘይትኽእል ሓንቲ ኣማራፂ ዘላ ምሸት ተጠቒምካ ጥራሕ ብፀልመተ ጥራሕ ኢኻ ትወፅእ እቶም ዝርከቦ እቶም ትንፋስ ዘለዎ ተዘይሎ ዝበዝሕ ብዝተፈላለየ መንገዲ ኣብ ትግራት ጃሪና ዝተረፈ እዩ ብጣዕሚ ዘሕዝን እንድሕሪ ተመልስካ ክትሪኦ ከለካ ከቢድ ክሳራ ኣብቲ ግዜቲ እቲ ዝተሰወአ ናብኡ ላህመት ናይ ህዝባዊ ሓይልታት ሓርነት ኤርትራ እዩ ብዓይነት ነቲ ውድብ ነቲ ሃገር ዝበቃ ሰብ እዩ ስለዚ ብዝኾነ ይኹን መንገዲ ብዝተፈላለየ መንገዲ ናይ ሳሊና ፍጻሜ ዘስተመም እዩ መወዳእትኡ ውፅኢቱ ስለትርኢ ኢኻ ነፃ ሓራ ሳልኦም በጀኦም እሶም ስለተበጀው እዩ ኣብዚ ደረጃን ኣብዚ ከምዚ መድረኽን በፂሕና እምበር ቀሊል ፍጻሜ ይነበረን ናይ ባፅሕ ፅቡቅ ሳሊና ተጋዳላይ ፍጹም እታ መጥቃዕቲ ኣብ 23 ታሕሳስ 77 እያ ምስለኒ ተፈፂማ ልክዕ ኣሎ ካዕለት እንድሕሪ ቀትሪያ ልክዕ ተጀሚራ ስለዚ ኣብዚ ፍጻሜ ከምዚ ትገልፆ ዘለካ ውግእ ሳሊና ዝተሳተፋ በራጊድ ብርጌድ 4 ናትኩም ኣሃዱ ማለት እዩ ብርጌድ 70 እውን ተሳቲፈ ኣምር ሓፈሻዊ ፍሉጦ ናይቲ ስዋኣት ኩነታት ተሊካ ኣብዛ ሓንቲ ዕለት እዚኣ 23 ታሕሳስ ናይ 77 ዝተሰውኡ ብፆት ተጋደልቲ ክንደይ ክኾኑ ብገምጋምካ ምናልባት መፅናዕቲ ዝገበርካዮ እንተልዩ ኣብ ፅሑፋት እውን ዝረአኻዮ እንተልዩ ሕጂ እንታይ እዩ ብጭቡጥ ክንዲዚ ኢልካ እኳ ክትገልፆ እንተዘይከኣልካ ተሓፈሻዊ ሓርፋፍ ገምጋም ግን ኣብታ ናይ ሳሊና 77 እውን ከባቢ 200
سواءات إذا كم أبنت كم سامبل يمبر كابزن كتب برجيدات كالون كو هلو خيلي توسيخاني تم كالوتون استساتو غبيت برات فون نيروم خلوت هاد سلازنا برا كابزن كلتا بريجيت راح الكاختو سنو نايت خليها 4 تنون نيروم دا 7 نيروم دا 4 نيروم كبيت برات نيروم باتيهم باتي نايتن أو استساتفا بريجيدات كم حفشة وحرفة قم كم مأمتي سامبل انت زي كوينو اتي ابتا متحف قريب زلو وخل ايكونا بمقام غزيخه اوش تخندي ناي وقو كنتا تستسوي ام زم تقص كام كلتاويتي سامبل هو زيام حجي اب كلتا فصاميتات كون خليو تقدميتن اتخلايتن قدامي تخندي بعت وسيدا ناي هذا خلتا معلت كون خلي لتاوكاست انت زي غبركو بزغونه سلازي سلطه كنقصلون سلازي كالنا تزبزح باصعت تحجيو وشت باصعن تا غرار انديم دبلوا السن طرحن زي تحزانيرن تخالق بفلا بتغزي تخا كله تحل سلاز نبره ختماتاتون تتحجي زبزح خلقتنا تحت خبابات سلاز نبره ايتي حيلنا ايتي متحز منفس مالتي هذه بنصر زي كم ابنت تايت تقيس زلمبر اتي تسوئن بزحي كذن لعلي أخزيز غيرهم في صامي تاريخ بفتيم كان هاي سالينا مجلس زي بقولي بزخون يخون منقدي تزحيله تزخبده ولون ن اتودد فتاني انا بهم ايزو قلت ازغال تخاتلتنا ازيو رزيز عبا وعلو كينات سالينا قرايتشو مسو عالنا يتوعلو زغنة تقادالاي فصوم قرز غير ولد جابريلنا نعلل زلنا ازيو بانكرو ختمت زلو نسراور كنا يدم كاستنا فصام تاريخي حجونا بفصوم ملتكم تقادالاي فصوم قرز غير ازيو صبوق مغلصي تاتيخا تبنا زلها كم ذكر اب تاريخ افصام سالينا نخد مص اب 23 تحساس ناي 77 اب زنبر وق سالينا طعم نخذكرون زسكحك فصام تاريخ ناي شو زقاطم اب تاريخ ناي زي هاجر 23 تحساس 1977 نيرا اب تساتف تقدمه برجيد 4 ناتكم مخانيكم دما برجيد 7 تساتفن ياب قداميتي غزيه كلايتون اب 6 طري ناي 78 تدقيما لكع بتن كالوت برجيدات 44 58 ازون كابتو قداماي زي سنف ناي مسواتن سمكلنا كونتا زغاتمه بزح تيسلط اسرح اغاطيمو مالتيو اب وقع سالينا ازي ابوتو نحلوه قدمنا بسالينا اموتاوز نبر بروسس اب تاشعي زوريا نير كم زلني فصوم تاشعي زورياون زغاطمكم ناي وقع ونتاتن كميلكم كم زاتكم زغلصون ነገር አለሞ እስከ ብዛዕባ ናይ ተሻዓይ ዙርያ ካድር ናትኩም ካድር ሙኻኒ ኣብ ውግእ ሰምሃር ዘጓነፈኩም ኩነታትን ምስኡ ተሓይስካ ምስ ውግእ ሳሊና ክትገልጸልና ተኸታተልትና ኪዳነ ዘርኡ ዓየ ፋጥና ኣዳላ ኣነን ኢና ካብታ 433 ትበሃል ኣህዱ ኺድና ኣብዚ ዘጋጠመና ኩነታት ናይ ሳሊና ቀዳማይ ወራር بكل خرنعت أب حمش جنبارات يتبجيسو بجره سرناي بجاش باركا بعدو خلا بأم حجر كالخا بزاني باتعدو قولو مالتها أبزي حجي نحنا نقولصا أبتاناي باتعدو قولن مخنياتو نحنا نو أصل التواسانا أبزي كده زي 15 زريع كادر أول 15 زريع كادر زستساتفنا له أباتع مالتي كابي تمرت كادر بتبتب حندبت مستي ورار تأساسيرو بوصوصينا نابتي قينات تبغيسنا تمهارو تاشعي زريا كادر كم حدا طرن فأحدو كنت زي كونه نتمرتي يو ولا أولات ودوات تقادلتي انتو خنا ناي حدا ودو انتو خنا استفلالي بفلاي كا أبتا بتمرت كادر شعا زنورو ببزحي كاب كفلتا زبطين كاب كفلتات ودو زبط حصام يمنين
ناتو ناي جزاء سو شجر نيرو مجمريا أبتعدكي أتعطانا اتي زنبرا عدكي M14 ناي كيبا ناتو كلاشيناتو نيريو ግን ካብ እምዳድ ሽዑ ስለ ዝመፀ ብተበተብ ዋላ ዕጥቅኻ ኩፍፍካ ዘለቕለቕ እንዳበለካ እተን ብረታቱን መወልወሊ ዘይብሎ ግራሶ ዘለዎ ናይ ሲክ መወልወሊ ናይ ዘይቲ ዘይብሉ ብተበተብ ተዓጢቑ ዝኸደ እዩ ምስ ከምዚ ሕጂ ኣብቲ ኩናት ኣድማዕ ይነበረን ምክንያቱ እቲ ብረት ሓደ ብኩሉ ከምቲ ዝግበር ከምቲ ዝድለ ክንክን ተገይሩሉ ዝፀንሐ ኣይኮነን ካብ እምዳት ቀጥታ መፂኡ ናብኡ ከሎ ብቐጥታ ብተበተብ ዓጢቕካ ዝኸድካ እዩ ኣነ ንኣብነት ዝበዝሕ M14 ብዙሕ ሒዙ ነይሩ ኣነ ኣብቲ ግዜ እቲ ሓኪም ናይ ሓይሊ በቲ ኣኸደይ ዝንስለ ነበርኩ እቶም ሓካይም ነበርና ብሓካይም ኣብ ልዕሊ ሳንጣይ ካላሽን ሒዘ እየ ከይደ ነቲ ኣሃዱ ከም ካድራት ናይ ካድር ኣሃዱ ጠርኒፎምና ዝኸዱ በዓል ብርሃነ ኣፍሮ ወዲ ሓወልቲ እዮም ከም ሓለፍትናን መራሕትናን ኮይኖም ኣብ ተኽስታያት ኢና ኣብዚ ልክዕ እዛ ኣሃዱ እዚ ብዙሕ ፀገማት ኣጋጢምዎ ሓደ ነንሕድሕድካ ዘይምፍላጥ ልክዕ ከም ሓንቲ ጥምርቲ ኣሃዱ ዘይምዃን ንባዕሉ ናይ ገዛ ርእሱ ሽግር ኣለዎ ምክንያቱ ሓደ ካብ ካልእ መፂኡ ሓደ ካብ ካልእ መኒ ብዙሕ ኣይትፋለጥኒ ኢኻ እታ ትምህርቲ ካድር እያ ጠርኒፋትካ እዚ ንባዕሉ ሓደ ሓያል ውዳቤ ወይ ጥርናፋ ሃልይዎ ኣብ ምምካት ፀገም ከም ተጋደልቲ ግን ኩሉ ተጋዳላይ ዋላ ነቲ ድፋዕ ናይ ባፅዕ ሌላ ዝነበሮን ዘይነበሮን ብዘየገድስ ብሓቦን ኒሕን ብቆራፅነትን ኣንፃር ፀራኢ መኪት እዩ ዝያዳ ፀላኢ ከድመዓሉ ዝኽኣለ ምክንያታት ግን ከምቲ ቀዲምና ዝገለፅናዮ ሓይልናህናን ሓይሊ ፀላኢን ዓቕሚ ኣፅዋርናን ዓቕሚ ኣፅዋር ናይ ፀላኢና እናፃፂርካ ክትሪኦ ከለኻ ከምዚ ቅልስ ናይ ሓርማዝን ፃፀን እዩ ኢኻ ክትብሎ ትኽእል ምክንያቱ ብሓፈሻዊ ገምጋም ኣብቲ ግዜ እቲ ዝነበረና እዚ እዩ ነይሩ ዳሕራይ ድሕሪ ከም ዘረጋግፅናዮ እቲ ናይ ወገን ሓይልን ናይ ፀላኢ ሓይልን ሰማይን ምድሪ ንኣብነት ኣብቲ ግዜ እቲ ብወገን ፀላኢ ዝነበረ ግብረ ሃይሊ 505 እዩ እዚ ግብረ ሃይሊ 505 4 ብሪጌዳት ሚሊሻ ዘለዎ መድፍዕ ታንክታት መካናይዝድ ረሻሻት ቢኤም እዚ ብደረጃ ሻለቃታት ዝተወደበ ሓይሊ ዝነበረ እዩ ብኣንፃሩ ብወገን ናህና ክንርኢ እንተኮይንና ከዓ እተን ዝነበራ ደሚርካ ኩሉ ክልተ ብሪጌድ እውን ክመፅእ ኣይከኣላን እየን ንኣብነት ካብ ብሪጌድ 31 ክልተ ወጠሉን ነይረን ካብ ብሪጌድ 44 ሓንቲ ወጠሉን ነይራ ካብ ብሪጌድ 8 ሓንቲ ወጠሉን ነይራ ከቢድ ብረት ካብ 76 ክልተ ሓይሊ ዘይመልአየን ነይረን 5 ጋንታ ኮታ ክልተ ሓይሊ ዘይመልአየን ኣብ ልዕሊ እዚ እቲ ታሻዓይ ዙርያ ካድር ብደረጃ ወጠሎኒ ዝተወደ መልክዕ ሒዙ መፂ እምበር ታሻዓይ ዙርያ ካድር ናይ ገዛ እርሱ ፀገም ነይርዎ ናይ ገዛ እርሱ ሽግራት ነይርዎ እዝን ክልተ ኩሉ ደማሚርካ ክትሪኦ ኣለኻ ክልተ ብሪጌድ ዘይኣክል እዩ ነዚ ኣቐዲምና ናይ ፀላኢ ሓይሊ ናይ ተኽሲ ዓቕሚ በል ብዓቕሚ ሰብ በል ሰማይን ምድርን ፍልሊ ዘለዎ ገጢሙ ተቓሊሱ ዳርጋ ንፀላኢ ለሽ እናበለ እናዳኸመ ምስ ኩሉ ሓይሉ እቲ ከዓ ብኣንፃሩ ምስቲ ዘሎ ናህና ኣብቲ ፀላኢ ሕጂ እንታይ እዩ ገይሩ ዕለት 12 ሓምለ ወርሒ 7 1978 ካብ ሰዓት 3 ድሕሪ ቀትሪ ኣትሒዙ ሙሉእ ለይቲ ኣሎ ዝበሃል ዝጠቐስኮ ኣፅዋራት ኣይሂ ዝኾነ ደብዳብቲ ነይሩ ሕሉፍ ሓሊፉ ዋላ እውን ናይ ርክብ ሬድዮ ክትራኸበሉ ዘይትኽእል እቲ ናህና ኣሃዱታትና ኣብ ናይ ሬድዮ ርክብ እውን ክራኸበሉ ዘይክእል ደብዳባት እዩ ነይሩ ምፅማም እዩ ነይሩ በቃ በቢ ዘለኻዮ በቢ ኮርነርካ በቢ ድፋዕካ ምግታር እዩ ነይሩ እዚ እዩ ሕጂ ናይ ፀላኢ ሓይሊ ምስ ናህና እናፃፂርካ ክትሪኦ ሰማይን ምድርን እዩ ኣብ ዝርቀት ኣተሓሕዛ ናይቲ ግንባርና ግን ፀላኢ እንታይ ክምዝምዝ ክኢሉ
መጀመሪያ ኣብቲ ግንባር ዘሎ ሓይሊ ገምጊሙን መዝሚዝዎን እዩ ከመይ መዝሚዙ ብርጌድ 23 ብስራሕ ምክንያት ንሰሜን ከይዳ እያ ኣብቲ ግንባር ዝነበረት ብርጌድ 70 ብተመሳሳሊ ንደቡብ ንጉርር ስርናይ ከይዳ እያ ነዚ ናይ ዘን ክልተ ብርጌዳት ዘይምህላው መጽናዕቲ ፈሊጡ ኮነ ኢልካ እቲ ዝወሰዶ ስጉምቲ በዚ ስለዚ ናብ ረቂቕ ኣሃዱ ኣትዩ ንሓንቲ ኣሃዱ ሞጠሎኒ 44 በሲዑ ስትሬት ንቅድሚት ከይዱ እንዳግፍሐ ብሙሉኡ እናተቆጣጠረ ከይዱ እዩ ብሙሉኡ እቲ ኣብ ትሕቲ ፀላኢ ዝነበረ ውሽጢ ባፅዕን ግራርን ጥራሕ ዝነበረ ብሙሉኡ ባፅዕ ተዋጣጢኡ ስጋብ ደጎሊ ከስፋሕፈ ጀሚሩ ማለት እዩ ኣብዚ እውን እቲ ናህና ኣሃዱ ትዝለዎ ብዓቕሙ እናተበለ ኣብ ደጎሊ ክዓግቶ ክኢሉ ማለት እዩ ኣብዚ ኩናት እዚ ከምቲ ዝተቐስካዮ ኣብ ትሕቲ ፀላኢ ብዙሓት ምዉታት ማለት ስዋኣትና ብዙሓት ኣብ ትሕቲ ፀላኢ ዝተረፉ ንኣብነት ኣነ በቲ ኣጅብ ዝነበርክዎ ከባቢ ምስ 5 ርእሰይ ኣብ ትሕቲ ፀላኢ ተሪፍና ነርና ካልኡ ብተመሳሳሊ ከምኡ ብፍላይ ንዓና حقوق هيبنا يخيدو مخنيات خم تحزات غير وسيدنا اب زخونه يكون كنكاساس كم زي نخد كله اب كبي تجنبار اسفيح سلا زحزو كم تحزات يوسيدنا اب زي زي بوحد اناي 4 معلتي ابيلو اب تحت تصلع يخنا ابزي مستي ناي ورح شوعات مخانو كل بودي سولو اميت ماي هرورما صحي لعلو كلون ጫማና ተዋታቲኹ እቲ መሬት ክትረግፀሉ ዘይትኽእል ኳፊቶ እሾኽ መሳሊ ኩሉ ልዕሊ ኩሉ ግን እምኣት ናይ ማይ ኩሉ ኣካላትና እናለመሰ ኣካላትና እና ሓይሉ እናደኸመ ይኸይዱ ፀላይኹም ኣትዮም ኣብ ትሕቲ ፀላኢ ኢና ዘለና ስጋብ ዝሕጂ ንሕና ዝነበርና ኣነ ዝነበርኩ 5 ሰባት ኢና ነርና ከመይ ትብድህዎ ነርኩም ነቲ ባሕሪ ጠቕስካዮ እንታይ ተመጊብኩም ሓሊፍኩም 4 መዓልቲ ኢልካ ኣብኡ እንዲ ብፆምና ማይ የለ ምግቢ የለ ሰብ ስለ ዝኾና ኢና ልክዕ ከምዚ ኣካይዳ ሰኽራም ሰንከልከል እናበልና ሂወትና ምሕላፍ ደረጃ እያ ኸይዳ ኣብዚ ምናልባሽ ከም ስነ ኣእምራዊ ተስፋ ዲኻ ትብሎ ዋላ ነንሕድሕና ደይብልና ከም ሽንቲ ንኣብነት ኢዱ ከምዚ ገይሩ ዓቂሩ ድሸነሉ መስል ካልእ እቲ ሽንትና እውን ክንሰትዮ ፈቲልና ኢና ግን ካበይ ይምፃእ ማይ ኣይሰተና ምስ ዝድርቂ ምስቲ ደረቕ ንባዕሉ እተን ዝነበራና ቀደም ሓፊፈን ዝተወድኣ ግን ንስራ ኩነታት ማይ ክብል ከሎ ከምዚ ገለ ከምዚ ማዕረ ክንዲ ዝውን ወዲቕና ነርና ኢና እሱ ከይኣክል ትዝኸፍአ ሽግር ኣብ ዕቋር ማይ ረኺብና ልክዕ ከምዚ ናይ ጥሪት ተደቢርና ሰቲና በዚ ክንሰትን በዚ ክወፅን ቁፃት መልክዕ ምክንያቱ እቲ ተዓቂሩ ዝፀንሐ ግመል ሽንትን ካልእን ቀልቀል ናይ ሽንትን ዝተሓዋወሶ ስለ ዝነበረ ካብዚ እንዮ ግን ኣማራፂ የብልናን ንሕና ኣብ ቆጥቋጣት እንዳተሓባእና ናይ ፀላኢ ምንቅስቃስ እንዳተኸታተልና ኢና ንኸይድ ነርና ኣብቲ ግዜ እዚ በየን ንወፅእ መሕበር እንታይ ንጥቀም ነርና መንገዲ ባቡር ነታ መንገዲ ባቡር ሒዝና በኣ ከም መማእዘኒት ንጥቀመላ ነርና ኣብ ወጋሕታ ዛዕዛዕታ ኣብ ትሕቲ እቲ ቆጥቋጥ ኮይና ኣብ ዝሓደርናሉ ምስቲ ናይ ወጋሕታ ዛዕዛዕታ ኣብቲ ናይ መንገዲ ባቡር ኣብ ሓፂን ከምዚ ምዑግ ዝበለ ማይ እውን ኣሎ ዛዕዛዕታ ነዚ ተደቢርና ንልሕሶ ነርና ነቲ ሩዌት ናይ ሓንጎልና ነቲ ፅምኣት ግን ስነኣእምራዊ እምበር ዋላ ሓንቲ ዘምፃልና ምራተ ናይቲ ሓፂን ብዘይገድስ ምራተ ብዘይገድስ ጥራሕ ናይ ማይ ኣንፈት ይመስል እተን ምዑግ ኢለን ናይ ዛዕዛዕታ ኣብ ሓፂን ክሳይ ዝኾና ነቲ መንገዲ ባቡር ንዓን ክሳይ ትገብር ዋላ ጨራሩ እንተመፅአን እውን እምኒ ጌርካ ኢኻ ትሃርመን ከይጨረትኻ ሰን እውን ልክዕ እቲ ህሮሩማ ፀሓይ እቲ ናይ ወርሒ 7 ፀገማት ሽግራት ንዕን እውን ፀልዎን እዩ ከም እንስሳ ስለዚ ብዓብዪ ኮልቦዲ ሶሎን ካልእን ከቢድ እዩ ነይሩ ኣብዚ ምናልባሽ ካብቶም ዝነበርና 5 ሰባት
ካብ ግዜ ናብ ግዜ ብዙ ጥሜትን ድኻምን ጽምእን ተኣሳሰር ወላላ ኢልና ኩላህና እቲ ዝነበረና ብረት ዓጢቕናዮ ዝነበርና ብረት ልክዕ ፊሒርና ቀቢርናያ ትቀባብራውና ዓቕሚ የብሉን ስኢልካ ከምዚ ናይ ድሙ ድፍን ድፍን ኣቢልና እቲ ዝዓጥረናዮ ብረት ኤም14 ይበሎ ካለሽን በሎ እንታይ ጌርና መወዳእታ ዓቕሚ ስለ ዘይነበርና ቀለታ ሃይለ ዝበሃል ከቢድ ብረት 76 ኣብ ከብሳ ዝነበረት ናይ በዓል ሻልወል ሓይሊ ሓደ እሱ ኣነ ንሱን ጥራሕና ቁርብ ናይ ሓይልታት ተመክሮ ዘለና እምበር እቶም ካልእ ሰለስተ ካብ ፍሉታት መፁ እዮም እቲ ሓደ ብርሃነ ዝበሃል ብዛዕባ እውን ካብቲ ተወጊኡ ዝተረፈና ናቱን ክንገልፆ ኢና ካልእ ግርማይ ዝበሃል ሓደ ከዓ ሽሙ ክዝክሮ ዘይከኣልኩ ኣብዚ ግዜ እዚ ግን ክንከይድ ኣይከኣልናን ንኸይድ ፀላእ መፀና እንዳሕሪ ትምለስ እንደገና ንኸይድ መውፅኡ ክንፍትሽ ፀላእ መፀና ኣነን ቀላትን መውፅኡ ዝኾነና ቦታ ክንርኢ ኢልና ኣብ ብርኽ ዝበለ ደይብና ነቲኦም ኣብ ቆጥቋጥ ገዲፍና ንኸይድ መወዳእታ ኣብ መበል ሳልሳይ ራብዓይ ቦታታት ምስ ከድና ሓደ ካብቶም ሽሙ ክጠቕሶ ዘይከኣልኩ ነብሰ ቅትለ ትገብር ካብቶም ተኸበብኩም ብፆት ካብቶም ተኸብልማ ካብቶም ሓሙሽተ ይብለካ ዘለኹ ካብቶም ሓሙሽተ ነብሰ ቅትለ ትገብር ድምፂ ተኩስ ንሰምዕ ኣብቲ ከባቢ ብዝተፈላለየ ኩርናዕ ቶክቶክ ስለ ዝነበረ ፀላኡን ብዙሕ ኣይዳኽበሉ ንሕና እንዳጎይና ሄድና ተረእኻስ ዝብፃይና ነብሰ ቅትለት ገይሩ ንዕውን ልካ ከምታ ናይ ብረት ድፍን ድፍን ኣቢልናያ ሙሉእ ዓቕሚ የብልናን ሙሉእ ጉድጓድ ክዒድካ ክትቀብሮ ብኩሉ ኤነርጂ ሓይሊ የለን ንዕውን ብተመሳሳሊ ኣብ ሕርፍሕር ኣቢልና ገዲፍናያ ኸድና ማለት እዩ ካብዚ ንቕፅል እሞ እናቐፀልና መውፅእ ቦታ ዝሓሸ ንረክብ ክንወፅእ እንተኮይንና ግን ፀላም ከደኖ ምሸት ኣጋ ግዜ ፅልምት ክብል ከሎ ጥራሕ እምበር ፀላዩን ኣብ በረኽቲ ቦታታት ኮይኑ ክሪአና እዩ ፀላም ጉልባብ ጌርካ ይምውፃእ ሕጂ ልክዕ ፀላም ጉልባብ ጌርካ ክንወፅእ ሓንቲ መውፅኢት ርባ ተኺላ ናብ ደጎሉ ተውፅእ ረኺብና ንሕና ክንወፅእ ከለና ኣብዚኣ ሕጂ እንታይ እን ዘለዋና ንህወትና ካብ ፀላኢ ዝሕዘና ኤፍ1 ኣለዋና ክልተ ክላሽንካ ኣለዋና እዚአን ተኻልእ ተዓጢቑ ዝነበረ ተኸቢር እዩ ነዚአን ግን ሒዝና ዝኾነ ይኹን ዋላ ስልጣናተይ እውን ኣብኡ ተኸቢር እዩ ሕጂ ስልጣን ሓኪም ማለት ናይ ሓኪም ምእንቲ ርእሱ የብሉን ተን ቁሩብ ከድልያና ዝኽእላ ፋሻዕን መጠምጠምን ዓን ኣብ ጅባና ጌርና እየን ኢና መወዳእታ ክንወፅእ ሩባ ሒዝና ብክልተ ደንደስ ሩባ ጌርና እናኸድና ከለና ብኣንፃሩ ብፆትና ከዓ ኣባላት ክፍለ ሃንደሳ ኣብ ውሽጢ ፀላኢ ሰሊኾም ፈንጂ ክተኽሉ እሶም ከዓ በታ ሩባ ይመፁ ክልቴና ንሕና ክንወፅእ እሶም ከኣቱ ንረኸብ ክልተ ኣንፃር ማለት መፄናና ኢልና ንሕና እሶም ከዓ መፄናና ኣብ ነንሕና ንታኸስ ኣብ መንጎ ክልተ ብፆት ማለት እዩ ክልተ ናይ ሓደ ወገን ኣብዚኣ ሕጂ መን ይውጋእና ብርሃነ እዚ ናይ ንግዲ ሸቐጥን ዝበልኩም ብርሃነ ይውጋእ ብርሃነ ተወጊኡ ኣልዕልና ክንወስቶ ንኽእል ኢና ክንስከሞ ንኽእል ኢና ፀላኢ ባውዛ ገይሩ ኣብቲ ከባቢ ናይ ተኽሲ ዝሰምዓሉን ዝረኣዮም ይመፅእ እሞ ንሕና ከዓ እንደገና መልስና ብውሽጢ ፀላኢ ዝቋፃፀሮ ቦታታት ንድሕሪት ንምለስ ምክንያቱ ተፍቲሽ ክገብር እዩ ተፍቲሽ ተገይሩ ንሕና ዋላ ሓንቲ ዓቕሚ የብልናን ብዙሑን ክንቀሳቀስ ኣይንኽእል ኣካላዊ ብቕዓቱን ተዳኺሙ እዩ ኣብዚ ንብርሃነ ግን ፀላኢ ይሕዙ ተወጊኡ ኣብታ ግዜ ተወጊኡ ምስ ወደቐ ፀላኢ መፅኡ ይሕዞ ዝኸበርኩም ተኸታተልቲ ኤርትሪያን ሜድያ ኔትወርክ ንሕጂ ዝፀንሐ ዕላል ትሕዝቶ ታሪክ ምስ ተጋዳላይ ፍጹም ገረዝ ገይረ ወልዲ ገብርኤል በዚ ንዛዝም ኣለና መቐፀልታ ናይዚ ውዑይ ዋሕዚ ዘለዎ ዕላል ታሪክ ኣብ ዝቕፅል ኣብ ቀረባ እዋናት ሒዝናልኩም ክንመፅእ ኢና ንምክታልኩም ደጊምና ደጋጊምና ኣዝያ ነመስግን ኣብዚ ዘሎ መደባት ድማ ሼር ላይክ ሳብስክራይብ ምባል ከም ትወትሩ ትገብሮ ሕጂ እውን ለዋና ነቕርብ
مساخاتكم بمقرابن بمدلاون زمدب صنحنا يوناس أبراهام بمدلاون بمقرابن كم دما مساعة زمدب في تمشي دلو ميكيل خدانة كم دما بز أجمعي وجن زلو كلا يسألينا ساميل يمانة ودي منينا كسب أبز قصل بمقصل تحسنا تاريخ الرغب أبز زلنا سلام صفونا قد بمنا السنابت جاكانو دكيري وترو عوتنا حفاش ኩሉ ሽግራት ፀገማት ተፃዊሩ እዛ ህልውት ሃገር ኣብፅኡ ማለት እዩ ስለዚ 13 ታሕሳስ 77 ኣብ ዘውግሖ ለይቲ ፀላእን ገስጋስ ተጋደልቲ ንምዕንቃፍ ዝያዳ ክጠቕሳ ዝደሊ ክገልፆ ዝግባአኒ እቲ ኩናት ብጣዕሚ ከቢድ እዩ ነይሩ ዘኽብዶ ከዓ ከምቲ ኩሉ ግዜ ባህሪ ዝበልናዮ እቲ ቀማምጣ መሬት ዓበይቲ ደናጉላን ኣኻውሕን ቆልቋል ዝመልኦን ብዙሕ ክስታይ እዩ ንባዕሉ ፀላኢ እዛ እግሪ እዚኣ ከምዝን ከምዝን መደብ ኣለዋ ከም ስፔሻሊስት ግን እንተዘይተገብረላ ሓይሽ ከምታ ዘላታ ኣብ ዝተወሰነ ግዜ ቀንዘኻ እንዳተፃወርካ ምኻድ ሓይሽ ከለዋ ከምቲ ኣቐዲመ ተቐስቶ እሱ ናብ ገለ ሓድሳት በፂሑ